አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ ተመስገኑ ተመስገኑ። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነሳረርት ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነች ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። ጉንበት 29 ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 29 ጉንበት ወርሓዊ በዓል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልደቱ እዩ። በረኸት ቸርነቱ ምሕረቱ ይቕረታኡ ናይ ጎይታናን ኣምላኽናን ኢየሱስ ክርስቶስ ይሕደረና ኣሜን። ዓመታዊ በዓላት ዝኽበሩ ድማ እዚኦም እዮም። ኣባ ኣፍፄ ወኣባ ጉባ። ኣባ ኣፍፄን ኣባ ጉባን ቁጽሮም ካብ 9 ቅዱሳን ኮይኖም ኣባ ኣፍፄ እዞም ጻድቅ ዝተወልደሉ ኣብ ውሽጢ እስያ ብ500 ክፍለ ዘመን ክኸውን ከሎ ወለዶም ኣቡሊዲስን ኣቅሌስያን ይበሃሉ። ገና ብህፃንነቶም ብሉይ ምስ ሓዲስ ጠንቂቖም ወዲኦም ናብ ግብፂ ወረዱ። ኣብኡ ድማ ብኢድ ኣባ መቃርስ ምንኩስና ተቐበሉ። ኣባ ኣፍፄ ናብ ኢትዮጵያ ዝመፁ ኣብ ኣልዓሜዳ ዘመን ን8 ኣሕዋቶም እዮም። እዞም ጻድቅ ጸበል እንዳፍለቁ ብዙሓት ድውያን ፈዊሶም እዮም። ኣብ ውሽጢ ትግራይ ድማ ይሓ ዝተባሃለ ቦታ ድማ መዕረፊ እዮም ነበረ። በረኻቶም ምሕደረና ገዳሞም ንምስላም ይብቅዐና ኣሜን። ብውሕዱ ካብ ገድሎም ንምጥቃስ ድማ ሓደ ልዕሊ 100 ዓመት ኣብ ምኔት ኮይኖም ኣብ ዝነበርሉ ገዳሞም ብፍጹም ድማ ትግሃት ብጾምን ጸሎትን ኣገልግሎም እዮም። ካልኣይ ብመጀመርታ ዘኸተሎም 366 ደቂ መዛሙርቶም ወሲኽካ ብዙሓት መናንያን ኣፍርዮም ኣብ ሃገርና ገዳማዊ ህይወት ኣስፊሖም እዮም። ሳልሳይ ቅዱሳት መጻሕፍቲ ካብ ሱርስትን ካብ ጽርዕን ቋንቋ ናብ ግዕዝ ተርጊሞም እዮም። ራብዓይ ብስብከተ ወንጌል ንሃገርና ብርሃን ኣብርሆም እዮም። እቶም ህዝቢ ብጣዕሚ ስብከቶም ይግረሙ ስለ ዝነበሩ ኣፍፄ ወይ ከዓኒ ኣፈ ኣፄ በልዎም። የኣፄ ወይ ከዓኒ ናይ ንጉስ አንደበት ዘለዎ ወይ ከዓ ኣዘራርባ ፈላጢ ማለት እዩ። ጥዑም አንደበት ማለት እዩ። ኣሜን። በረኻቶም ምሕደረና። እዞም ጻድቅ ልዕሊ 200 ዓመታት ንቤተ ክርስቲያን ኣገልግሎም በዛ ዕለት ብ684 ዓመተ ምህረት ተሰወሩ። እግዚአብሔር ድማ ብስሞም ዝተማሕፀነ ገዳሞም ዝተሳለመ ናይ ምሕረት ቃል ኪዳን ሃቦም። በረኻቶም ምሕደረና ገዳሞም ንምስላም ይብቅዐና ኣሜን። ኣባ ጉባ ዝተወልደሉ ታሕሳስ ዕለት 29 ኣብ 336 ዓመተ ምህረት ኣብ ፍርቂ ለይቲ እዩ። ኣቦኦም ጌርሎስ ኣዲኦም ድማ ቴዎዶክስያ ይበሃሉ። ሕያዎት ድማ ነበሩ። ኣባ ጉባ ጠቢቑ ይነበብ። ኣብ ዝተወልደሉ መዓልቲ ጎይታና ምስ መላእኽቱ ብምውራድ
ቤቶም ንሸውዓተ መዓልቲ ብብርሃን ተመሊኡ ነበረ። ህፃናት ባጉባ ድማ ንፈጣሪኦም ሃሌሉያ ኢሎም ኣመስገኑ። ኣብ ንእስነቶም መጻሕፍቲ ኣጽኒዖም ናብ ገዳም ኣስቄጥስ ኣትዮም መነኑ። ንብዙሕ ዓመታት ድሕሪ ምግዳሎም ሊቀ መላእክት ቅዱስ ገብርኤል ናብ ቅድስቲ ሃገር ኢትዮጵያ ኪድ ኢልዎም ምስ 8 ቅዱሳን ናብ ሃገርና መጹ። ኣብቲ ግዜ ዕድሚኦም ልዕሊ 140 ነበረ። ጻድቅ ኣባ ጉባ ብስብከተ ወንጌል መጻሕፍቲ ብምትርጓምን ገዳማት ብምስፍሕፋሕን ኣብያተ ክርስቲያናት ብምህናጽን ጸንሑ። ብፍላይ ድማ ራማ ኪዳነ ምህረት ናቶም እያ ይበሃል። ኣባ ጉባ ቅዳሴ ክቅድሱ ከለዉ ካብ መሬት ከፍ ሓፍ ይብሉ ነበሩ። ብዙሕ ጸበል ኣፍሊቆም ድውያን ፈወሱ፣ ምዉታን ኣተንስኡ። እመቤትና ቅድስቲ ድንግል ድማ ናይ ብርሃን መስቀል ሃበቶም። ኣባ ጉባ ድሕሪ ብዙሕ ናይ ቅድስና ዘመን በዛ ዕለት ተዓረፉ። ኣብ ገዳሞም ድማ ተቐበሩ። ኣብዚ ዘመን ትኹረት ካብ ዝሰኣኑ ዓበይቲ ገዳማት ሓደ እዚ ኣብ ውሽጢ ትግራይ ዝርከብ ናይ ኣባ ጉባ ገዳም እዩ። ጉባ ማለት ኣፈ መዓር ጥዑመ ልሳን ማለት እዩ። ሩህሩህ መድሃኒ ዓለም ክርስቶስ ናይ ጻድቃኑ በረኸት ይዓድለና። ብጸሎቶም በደልና ኩሉ ኃጢአትና ይቅረ ይበለልና። ብጸሎቶም ይሕሰቡና፣ ሳቶም ድማ በረኸቶም ይሕደረና። ኣሜን። ጉንበት 29 ዝኽበሩ ዓመታዊ ናይ ቅዱሳን በዓላት ኣባ ኣፍጼ ካብ 9 ቅዱሳን፣ ኣባ ጉባ ካብ 9 ቅዱሳን፣ ኣባ ስምዖን ገዳማዊ ኣብ 7 ዓመቶም መኒኖም ን81 ዓመታት ብተጋድሎ ዝነበሩ ሶርያዊ፣ ኣባ ይስሐቅ ጻድቅ። ወርሓዊ በዓላት ድማ በዓለ ልደቱ ለክርስቶስ ኣምላኽና፣ ቅድስቲ ኣርሴማ ድንግል፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘሮሜ፣ ቅድስቲ ፍቅርተ ክርስቶስ፣ ቅዱስ ዘርአ ክርስቶስ፣ ቅዱስ ቀለሜንጦስ ሐዋርያ። ጉባኤ ሰማዕታት። አሜን። ንነቢይ ብስም ነቢይ ዝቕበል ዓስቢ ነቢይ ይረክብ። ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ ይብለኩም ኣለኹ። ማቴዎስ ምዕራፍ 10 ፍቕዲ 41። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ። ዝክረ ናይ ጻድቕ ንዓለም ይዝነብር። ካብ ኩሉ ክፍእ ዘበለ ቅድሕኑ ንቅዱሳን ተማሕፀኑ። ዝነጠበ ዝጎደለ ኩሉ ቃል ኮነ ዜማ ብኣፈ ቅዱሳን ድኳን መላእክት ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።